ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቱን ከም ተለሙድ ንዓኹም የምህርዩ ኢለ ሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ለማዓንቲ መደበይ ድሕሪ ናይ ዓራት ፀወታኹም ድሕሪ ርክብ ማለት እዩ ግድን ክትገብርዎም ዘለኩም 5 ኣገደስቲ ነገራት ክንሪና ብፍላይ ጥንሲ ከይትተሓዛ ብኢንፌክሽን ከይትጥቃዕ ኣለርጂ ድሕሪ ርክብ ዘሳቅየኩም ርክብኩም ቃንዛ ዝኾነኩም ሰባት ነዞም 5 ኣገደስቲ ነገራት ድሕሪ ርክብ ግድን ክትገብርዎም ኣለኩም ካባኹም ዝፅበእ ነዚ መደብ ላይክ ብምግባር ምጅማር እዩ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፍቅሪ ናይ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል ድሕሪ ርክብ ክትገብርዎ ዘለኩም እቲ ቀዳማይ ኣገዳሲ ነገር ሽንቲ ምሻን እዩ ብፍላይ ኣብ መትሎኹም ኣብ ብልዕትኽን ከምኡውን ኣብ ፍሕኛኹም ኢንፌክሽን ከይገጥመኩም ድሕሪ ርክብ ቀልጢፍኩም ክትሸኑ ይግባእ ስለዚ ድማ ድሕሪ ርክብ ቀልጢፍኩም ሽንቲ ንክትሸኑ ቅድም ኢልኩም ቅድሚ ርክብ ማለት እዩ ብዙሕ ማይ ስተዩ ድሕሪኡ ድማ ርክብ ጌርኩም ምስ ወዳእኹም በቲ ርክብኩም ዝወፅእ ናይ ክልቲኹም ናይ ዘርኢ ፍረ ፈሳሲ በቲ ሽንቲ ተፀሪጉ ንክወፅእ ስለ ዝሕግዘኩም ብናይ ብልዕቲ ወይ ድማ ብናይ መስሎ ከምኡውን ናይ ፍሕኛ ኢንፌክሽን ከይትቃልዑ ክትገብሩ ትኽእሉ ኢኹም ብፍላይ ድማ ኣብ ደቂ ኣንስትዮ ናይ ማህፀን ኢንፌክሽን ናይ ብልዕቲ ኢንፌክሽን ከቢድ ጉድኣት ከብፅሐልክን ዝኽእል እዩ ንኣብነት ናይ ብልዕቲ ኢንፌክሽን ተጋጢምክን ድሕሪ ግዜ ናይ ርክብ ስምዒት ክስምዐክን እንተሎ ብልዕትኽን ራሕሲ ናይ ምፍልፋል ዓቕሙ ይቕንስ እዩ እዚ ማለት ርክብ ክትፍጽሙ እንተለኹም መትሎ ናብ ብልዕትኽን ክኣቱ ተሎ ፍሪክሽን ኣሎ እዚ ድማ ከቢድ ቃንዛ ይኮነክን ብሰንኪ እዚ ድማ እስካብ ንርክብ ክትጸልኣ ንርክብ ክትፈርሓ ክትበጽሓ ትኽእል ኢኽን ርክብ እንተፈሪሕክን ርክብ እንተጸሊእክን ድማ ምስ ኣፍቃሪኽን ከምኡውን በዓል ገዛኽን ርክብ ይህሉን በዚ ድማ ናብ ካልእ ጓል ኣንስተይቲ ክኸይድ ክትገብራ ትኽእል ኢኽን በዚ ድማ ሓዳርኩም ፍቅርኩም ክፈርስ ትገብራሉ ዕድል ብጣዕሚ ሰፊሕ ዝኸውን ስለዚ እዚ ኩሉ ድሕሪ ግዜ ዝመጽእ ጉድኣት ምዃኑ ለማዓንቲ ትገብርዎ ቀሊል ዝመስል ልምዲ ሙሉእ ጥዕናኹምን ሓዳርኩምን ዝሕልው ስለ ዝኾነ ድሕሪ ርክብ ክልቲኹም ሽንቲ ምሻንኩም ከይትርስዑ ኣብ መበል ካልኣይ ንሪኦ ድሕሪ ርክብ ግድን ክትገብርዎ ዘለኩም ድማ ብማይ ምሕፃብ እዩ ብፍላይ ደቂ ኣንስትዮ ድሕሪ ርክብ ብልዕትኽን ብማይ ክተፅርዮ ኣለክን ድሕሪ ርክብ ኣብ ብልዕትኽን ከባቢ ዝተርፍ ናይ ዘርኢ ፍረ ፈሳሲ ኣሎ እዚ ብሩሑዙ ብብታንቲ ክትሽፍንኦ እንተለኽን ድማ ምስ ሙቐት ተሓዊሱ ናብ ኢንፌክሽን ክቕየር ይኽእል ፈሳሲ ነገር ምስ ሙቐት ክሕወስ እንተሎ ኣብቲ ከባቢ ባክቴርያ ክበዝሕ ይገብር ባክቴርያ እንተበዚሑ ድማ ኢንፌክሽን ስለ ዝህሉ ድሕሪ ርክብ ብማይ ግድን ክትሕፀብ ኣለክን ነዚ ክብል እንተለኹ ግና ክትርስዖ ዘይብልክን ተሓፂብክን ምግዳፍ ጥራሕ ዘይኮነስ ተሓፂብክን ምስ ገደፍክንኦ ሕዝውን ማይ ኣሎ ራሕሲ ኣሎ ማለት እዩ ስለዝኾነ ብፁሩይ ጨርቂ ወይ ድማ ብፎጣ ክተድርቆ ይግባእ ስለዚ ድሕሪ ርክብ ብፁሩይ ማይ ተሓፀባ ድሕሪኡ ድማ ብፁሩይ ጨርቂ ወይ ድማ ብፎጣ አንቅፅኦ በዚ ካብ ኢንፌክሽን ካብ ኣለርጂ ንጥዕናኽን ክትሕልዋ ትኽእል ኢኽን ኣብ መበል ሳልሳይ ንሪኦ ድሕሪ ርክብ ግድን ክትገብርዎ ዘለኩም ድማ እዚ ድማ ብፍላይ ንፈሳሲ ዝበዝሐክን ደቂ ኣንስትዮ እዩ ፈሳስክን ምብዝሑ ኖርማል እዩ ተፈጥሯዊ ነገር እዩ ዋላ ሓንቲ ፀገም የብሉን ፈሳስክን ዝበዝሕ ብሉፅ ኣመጋግባ እንተሃሊክን ከምኡውን ኤስትሮጂን ሆርሞን ብዝሕ ዝበለ እንተሃሊክን እዩ ኣብ ብልዕትኽን ከባቢ ፈሳሲ ክበዝሕ ንቡር እዩ ኣብ ጥዕናኽን ዘብፅሖ ዋላ ሓንቲ ፀገም የለን ኣብ ኣፍቃሪኺ በዓል ገዛኽ እውን ዘብፅሖ ፀገም የለን ግዳስ ብሉፅ ቃንዛ ዘይብሉ ዕጋባይ ናይ ርክብ ግዜ ንክትሕልፉ ዝሕግዘክን እዩ ግና ድሕሪ ርክብ ፈሳሲክን ዝበዝሐክን ደቂ ኣንስትዮ ብዝኻልእ ክንኦ ዓቕሚ ክተፅርዮ ኣለክን ዝተረፈ ፈሳሲ እንተሃልዩ ኢንፌክሽን ክስዕበልክን ይኽእል እዩ ስለዚ ቁሩብ ሙቕ ዝበለ ማይ ጌርክን ኣብ መሰበል ኮፍ በላ ድሕሪኡ ማይ ቀይራሉ ድሕሪኡ ድማ ክዳንክን ምግባር ዘይኮነስ ብጨርቂ ወይ ድማ ብፎጣ አንቅፅኦ በዚ ዋላ ሓንቲ ፈሳሲ ኣብ ብልዕትኽን ከይተርፍ ብምግባር በዚ ድማ ብኢንፌክሽን ከይተጥቃዕ ክትከላኸላ ትኽእል ኢኽን ስለዚ ድሕሪ ርክብ ኩሉ ሻዕ ፈሳሲ ዝበዝሐክን እንተኾይኑ ናብ መሰበል ቁሩብ ሙቕ ዝበለ ማይ ጌርክን ኣብኡ ኮፍ በላ መሊስክን ማይ ቀይራሉ ብድሕሪኡ ድማ ብፎጣ አንቅፅኦ ኣብ መበል ራብዓይ ንሪኦ ድሕሪ ርክብ ግድን ክትገብርዎ ዘለኩም ነገር ድማ ሕዚ እውን በዝሒ ፈሳሲ ንዘለክን ደቂ ኣንስትዮን ከምኡውን ንደቂ ተባዕትዮን ዝኸውን ሓሳብ እዩ በዝሒ ፈሳሲ ተፍስሳ እንትኾይንክን ብሰንኪ እዚ ሰውነትክን ዲሃይድሬት ክኸውን ይኽእል እዩ ወይ ድማ ዋሕዲ ማይ ሰውነትክን ከጋጥመ ስለ ዝኽእል እኹል ፈሳሲ እኹል ዝስተ ነገር ድሕሪ ርክብ ስተያ ማይ ክኸውን ይኽእል ካሊእ ፈሳሲ ጁስ ነገር ክኸውን ይኽእል ድሕሪ ርክብ ስተያ በዚ ሰውነትክን ብሰንኪ ርክብ ሲኢንዎ ዘሎ ፈሳሲ ዲሃይድሬት ስለ ዝኸውን ዝኾነ ፈሳሲ ብምስታይ ክትክኦ ይግባእ እዚ ድማ ንደቂ ኣንስትዮ ጥራሕ ዘይኮነስ ንደቂ ተባዕትዮ እውን ዝኸውን ምኽር እዩ ኣብ ሓደ ርክብ ብዙሕ ግዜ እንተፍሲስኩም ወይ ድማ ብዙሕ ርክብ እንተፈፂምኩም ማለት እዩ ነዚ ፈሲሱ ዘሎ ናይ ፍረ ዘርኢ ፈሳሲኹም ብዝኾነ ዝስተ ፈሳሲ ክትክእዎ ግድን ክኸውን ኣለዎ ስለዚ ድሕሪ ርክብ ፈሳሲ ነገር ብምስታይ ማይ ክኸውን ይኽእል ካሊእ ፈሳሲ ጁስ ክኸውን ይኽእል ዲሃይድሬሽን ሰውነትኩም ክትቀንስዎ ይግባእ
ኣብ መበል 50 ናይ መወዳእታ ንሪኦ ድሕሪ ርክብ ግድን ክትገብርዎ ዘለኩም ኣገዳሲ ነገር ድማ ፕሮባዮቲክ ዝኾኑ ምግብታት ምብላዕ እዩ። ብፍላይ ፕሮባዮቲክ ንብሎም ናይ ይስትን ባክቴርያን ትሕዝቶ ዘለዎም ምግብታት እዮም። ንኣብነት ከም ርግኦ፣ ቺዝ፣ ፀባ ዝኣመሰሉ ምግብታት እዮም። እዚኦም ይስትን ጠቃሚ ባክቴርያን ኣብ ውሽጦም ስለዝሓዙ ነዚኦም ድሕሪ ርክብ ምብላዕኹም ኣብ ብልዕትኽን ኣብ መትሎኹም ዘሎ ፒኤች ስኬል የመዓራርዩ እዩ። በዚ ድማ ምንም ዓይነት ኢንፌክሽን ምንም ዓይነት ኣለርጂ ከየጋጥመኩም ይከላኸል እዩ። ስለዚ ነዞም 5 ኣገደስቲ ነገራት ድሕሪ ርክብ ምፍፃምኩም ክትርስዑ የብልኩምን። ግና ክትርስዕዎ ዘይብልኩም ብሓደ ወይ ድማ 2 መዓልቲ ጥራሕ ዘይኮነስ ኩሉ ሻዕ ክትገብርዎ ከም ዘለኩም እዩ። ኩሉ ሻዕ ድሕሪ ርክብ ነዞም 5 ኣገደስቲ ነገራት ግበርዎም። ነዚኦም ዘይትገብሩ እንተኮይንኩም ግና ድሕሪ ግዜ ርክብኩም ዕግበት ዘይኮነስ ቃንዛ፣ ዕግበት ዘይኮነስ ኢንፌክሽን፣ ዕግበት ዘይኮነስ ኣለርጂ ክኸውን ስለዝኽእል በዚኦም ክትከላኸልዎ ይግባእ። እንተዘይኮይኑ ኣለርጂ፣ ቃንዛ፣ ኢንፌክሽን ከጋጥመኩም እንተሎ ድማ ድሕሪ ግዜ ርክብ ናይ ምፍፃም ዕድልኩም እንዳቀነሰ እዩ ዝኸይድ። ብሰንኪ እዚ ድማ ፍቅርኩም ሰላማዊ ሓዳርኩም እንዳተዘረገ ብምኻድ እስካብ ምፍልላይ ክትበፅሑ ትኽእሉ ኢኹም። ስለዚ ድማ ቀዲምኩም ነዞም 5 ነገራት ምፍፃምኩም ከይትርስዑ። መደበይ ነዚ ለቅድሚ ምዛመይ ነዞም ኣገደስቲ 5 ነገራት ከዘኻኽረኩም። እቲ ቀዳማይ ሪእናዮ ዝነበርና ድሕሪ ርክብ ግድን ሽንቲ ክትሸኑ ኣለኩም። ብምሻንኩም ጥራሕ ንብልዕትኽን ደቂ ተባዕትዮ ድማ ንምትለኹም ካብ ኢንፌክሽን ክትከላኸሉ ትኽእሉ ኢኹም። ኣብ መበል ካልኣይ ሪእናዮ ዝነበርና ድማ ድሕሪ ርክብ ብማይ ምሕፃብ ኣገዳሲ ከም ዝኾነ እዩ። ብፅሩይ ማይ ብምሕፃብኩም ጥራሕ ንሰውነትኩም ካብ ኢንፌክሽን ክትከላኸሉ ትኽእሉ ኢኹም። ምሕፃብ ጥራሕ ዘይኮነስ ሕዚ እውን ራሕሲ ስለዝተርፍ ብጨርቂ ብፎጣ ክተንቅፅዎ ይግባእ። ኣብ መበል ሳልሳይ ሪእናዮ ዝነበርና ድሕሪ ርክብ ግድን ክትገብርዎ ዘለኩም ድማ ብፍላይ ፈሳሲ ዝበዝሐክን ደቂ ኣንስትዮ ዝኸውን ምኽሪ እዩ። ፈሳሲ ዝበዝሐክን ደቂ ኣንስትዮ ድሕሪ ርክብ ቁሩብ ሙቕ ዝበለ ማይ ናብ መሰበል ጌርክን ኣብኡ ኮፍ በላ ድሕሪኡ ማይ ቀይራሉ። ብድሕሪኡ ድማ ብደረቕ ጨርቂ ወይ ድማ ብፎጣ ምንቃፅ እዩ። ኣብ መበል 4ይ ዝረኣናዮ ድሕሪ ርክብ ክትገብርዎ ዘለኩም ድማ ሰውነትኩም ኣብ ግዜ ርክብ ፈሳሲ ይውፅእ እዩ። ነዚ ዘውፃኽሞ ፈሳሲ ድማ ብኻሊእ ዝስተ ፈሳሲ ክትክዎ ከም ዝግባእ እዩ። ማይ ክኸውን ይኽእል፣ ካሊእ ፈሳሲ ጁስ ክኸውን ይኽእል። ኮታስ ዘውፃኽሞ ናይ ዘርኢ ፍረ ፈሳሲ ብማይ ይኹን ብኻሊእ ጁስ ክትክዎ ከም ዘለኩም ሪእና ነርና። ነዚ እውን ከይትርስዕዎ። ኣብ መበል 50 ናይ መወዳእታን ዝረኣናዮ ድማ ፕሮባዮቲክ ዝኾኑ ምግብታት ክትበልዑ ከም ዘለኩም እዩ። ድሕሪ ርክብ ከም ቺዝ፣ ርግኦ፣ ፀባ ዝኣመሰሉ ምግብታት ክትበልዑ ኣለኩም። ነዚኦም ብምብላዕኩም ጥራሕ ኣብ ብልዕትኽን ከምኡውን ኣብ መትለኹም ዘሎ ፒኤች ስኬል ዝተመዓራረየ ክኸውን ክትገብሩ ትኽእሉ ኢኹም። በዚ ድማ ናይ ብልዕትኹምን ናይ መትለኹም ጥዕና ክትሕልው ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ከዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ጥዕንኦም ክሕልውሉ ላይክ ሼር ምግባርኩም ከይርሳዕ። ቻነልና ሰብስክራይብ ብምግባር ኣተባብዑና። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።